ሰላም ንዓኻ፣ ሰላም ንዓኺ፣ ከመይ ትኾኑ? ጽቡቕ ክትህሉ ናይ ወትሩ ምንዮተይ እዩ። ኣብዛ ቪድዮ እዚኣ ሓደ ኣገዳሲ ሓበሬታ ወይ ኣናውንስመንት ክገብር ኢለ ዝሰርሓ ዘለኹ። መጀመርያ ኣብዚ ንነብረሉ ዘለና ዘበን ንኸነንብብ፣ ንኽንዘናጋዕ፣ ንኽንመሃር፣ ንኻልእ መዓላ ቀዳማይ ንጥቀመሉ ነገር ወይ ከዓ ንሪኦ ነገር እንተሎ ቪድዮ እዩ። እዚ ማለት እንታይ ማለት እዩ? መፅሓፍ ኣክንዲ ምንባብ ዝተፀምቀ ብቪድዮ ዝተሰርሐ ቪዥዋል ኤይድ ዘለዎ ቪድዮ ንኽንርኢ ንመርፅ። ቪድዮ ንኽንርኢ ቪድዮ፣ ሙዚቃ ንምስማዕ ብመንገዲ ቪድዮ፣ ተዘክሮታትና ብመንገዲ ቪድዮ፣ ኮታስ ኣብ ኩሉ መዳይ ናይ ህይወት ተራ ናይ ቪድዮ ካብ መጠን ንላዕሊ ኣገዳሲ እናኾነ ይመፅእ ኣሎ። እዚ ድማ ንዓና ንሓበሻ ጥራይ ኣይኮነን፣ ንብምሉእ ዓለም እቲ ኮንተንት፣ እቲ ዝበዝሐ ኮንተንት ኣብዚ ግዜ እዚ ናይ ማርኬቲንግ ይኹን ናይ ሴልስ ይኹን ናይ ካልእ ዓይነት መዓላ ብመንገዲ ቪድዮ ክኸውን ከሎ ብዙሕ ኣድማዕነትን ናይ ምርኣይን ናይ ምክትታልን ጽልዋ ከም ዝፈጥር ብዙሕ ግዜ ክኢላታት ኣብዚ ዘበን እዚ ዝዛረብዎ እዩ። እዚ ድማ ብዙሕ ኣብነት ዘድልዮ ኣይኮነን። That's why ኣፕሊኬሽንስ ወይ ኣፕስ ከም በዓል ኢንስታግራም፣ ከም በዓል ቲክቶክ፣ ብፍሉይ ከም በዓል ዩቱብ ኣብ ዝለዓለ ደረጃ ናይ ኮንተንት ምዝርጋሕ ዝርከቡ። ምኽንያቱ ሰባት ቪድዮ ክርእዩ ብዓይኖም ብእዝኖም እቲ ስምዒታት እውን እናረኣዩ ተሳተፍቲ ስለ ዝገብሮም ብዝበለፀ ክርእዩን ክከታተሉ ስለ ዝገብሮም እዩ ቪድዮ። እንታይ ንኽብል እየ ዝዛረበኩም ዘለኹ? ቪድዮ ምስራሕ ንዝተፈላለየ መዓላ ኣገዳሲ ባእታ ናይ ምንባርን ናይዚ ናይ ዘበና ምዕቡል ኣነባብራን ኮይኑ ኣሎ። ስለዚ ምስ ስድራኻ ዘለካ ኩሉ ሜሞሪስ ናትካ ብቪድዮ ክትቅርቦ፣ ኣብ ስራሕ እንተኾነ ኣብ ዩቱብ ድዩ ኣብ ቲክቶክ ድዩ ኣብ ኢንስታግራም ድዩ ኣብ ካልእ ኮርሳት ክትቅርብ ዝኾነ ትሕዝቶ ክትገብር ተኾይንካ ናይ ቪድዮ ምቅንባርን ናይ ቪድዮ ክእለትን ክህልወካ ኣዝዩ ኣገዳሲ እናኾነ ይመፅእ ኣሎ። That's why ካብ ነዊሕ ዝሕተታ ነጥቢ ነይራ እንተኾይና ቪድዮ ኤዲቲንግ፣ ከመይ ጌርካ ቪድዮ ከተቀናብር ትኽእል፣ ፅቡቕ ቪድዮ ክትሰርሕ ትኽእል፣ ብኸመይ ከተመሓድሮ ትኽእል ትብል ሕቶ ካብ ዝጅምር ዩቱብ ክሳብ ሕጂ ዝሕተታ ዝነበርኩ እየ። ብርግፅ ነዛ ኮርስ እዚኣ ወይ ነዛ ትሕዝቶ እዚኣ ንምቕራብ ክሳብ ክንዱ ከቢድ ኣይነበረን። እቲ ዝኸበደ ክፋላ እንታይ እዩ ነይሩ? ብዝቐለለ መንገዲ ከመይ ጌርካ ክሰርሓ ትኽእል? In a sense ሓደ ሶፍትዌር ወሲድካ ነዚ እቲ ዓበይቲ ሶፍትዌራት ናይ ኤዲቲንግ ተጠቂምካ ከመይ ጌርካ ትጥቀመሉ እንድዩ ዘርኢ ኩሉ። እዚ ግን ከቢድ እዩ። ምኽንያቱ እቲ ሶፍትዌርን እቲ ኮምፒውተር ንዑ ዘድሊ ንኽትገዝእ ዘድሊ ባጀት ንባዕሉ ነቲ ሰብ ተስፋ ከቑርፆ ስለ ዝኽእል። ስለዚ ነዚ ኣብ ግምት ጌርና እንታይ ጌርና? ሰባት ከመይ ገይሮም በታ ዘላቶም ቴሌፎን ዝኾነ ወፃኢ ከይገበሩ ብሉፅ ቪድዮ ኤዲት ገይሮም ናብ ሰባት ወይ ከዓ ንነብሶም ከቀናብሩ ይኽእሉ። ኢቭን ደርፊ ክትሰርሕ ተደሊኻ፣ ስነ ጥበባዊ ስራሓት ክትሰርሕ ተደሊኻ፣ ከመይ ጌርካ ባዕልኻ ቪድዮ ናትካ ኤዲት ክትገብር ትኽእል፣ ክትሕግዛካ ትኽእል እያ እዛ ኮርስ። ስለዚ ካብ መሰረቱ እቶም ኣገደስቲ ዝበሃሉ ቃላት ሓደ ብሓደ ኣብ ኤዲቲንግ ዘድልዩኻ፣ ዘድልዩና ቃላትን ተርሚኖሎጂስን ሓደ ብሓደ ብዝቐለለ መንገዲ ብድምፅን ብስእልን እናርኣና እዚ እንታይ ማለት እዩ እናበልና እናርኣና ከነርእየኩም ኢና። ድሕሪኡ እቶም ዝቐለሉ ኣፕሊኬሽንስ ኣብ ቴሌፎንኩም ቪድዮ፣ ብሉፅ ቪድዮ ኤዲት ንክትገብሩ ብናፃ ክትጥቀምሎም ትኽእሉ ቴክኖሎጂስ፣ ኣፕስ ክንሕብረኩም ኢና። ክንሕብረኩም ጥራይ ዘይኮናስ ከመይ ጌርኩም ዳውንሎድ ትገብርዎ፣ ከመይ ጌርኩም ስቴፕ ባይ ስቴፕ ንእሽተይ ቪድዮ ከመይ ጌርኩም ኤዲት ትገብሩ፣ ኣብ ነፍሲ ወከፍ ከ እንታይ ትገብር ኣለኻ፣ እንታይ ሕማቕን ፅቡቕን፣ ፅቡቕ ላይትን ሕማቕ ላይትን፣ ፅቡቕ ኳሊቲ ፒክቸርን ሕማቕ ኳሊቲን፣ እቲ ሼፕስ፣ እቲ ሳይዝ ናይቲ ቪድዮ ኣብ ኢንስታግራም ክኸውን ከሎ፣ ኣብ ዩቱብ ክኸውን ከሎ፣ ኣብ ፌስቡክ ክኸውን ከሎ እንታይ ዓይነት ፍልልያት ኣሎ፣ ብኸመይ ክትቅርቦ ትኽእል፣ ኩሉ ነዚ ብመንገዲ ስእልን ቪድዮን ሓበሬታ እናገበርና ብዝቐለለ መንገዲ ነቲ ነገር እቲ ባዕልኹም እናገበርኩም ኣብ መወዳእታ እውን ሓንቲ ቪድዮ ቅልል ዝበለት ካብ መጀመርያ ክሳብ መወዳእታ ተገይራ ክትውዳእ ክትርእዩ ኢኹም። ስለዚ ናትኩም ፕሮጀክት ኣብ መወዳእታ ንእሽተይ ቅልል ዝበለ ቪድዮ ጀሚርኩም ኣድቫንስድ ክህልዋ እዩ ናይዛ ኮርስ። ኣብዚኣ መጀመርያ ኮርስ ግን ከመይ ጌርኩም ቪድዮ ባዕልኩም ኣቀናቢርኩም ንቲክቶክ ድዩ ንዩቱብ ድዩ ንኻልእ ፅቡቕ ዝኾነ ቪድዮ ከተቀናብሩ ትኽእሉ፣ ከተኽእለኩም ትኽእል ቪድዮ ኢና፣ ትምህርቲ ኢና ክንበኩም። ብዘይ ቃል ዓለም ንዩቱብ ወይ ንቲክቶክ ወይ ንኢንስታግራም ጥራይ ዘይኮነ፣ ቪድዮ ኤዲት ክትገብር ምኽኣል ሓደ ኣብዚ ዘበንና ካብ ሕጂ ንደሓር ድማ ካብ መጠን ንላዕሊ ኣገዳሲ ስኪል ወይ ክእለት እዩ ክኸውን። ምኽንያቱ መብዛሕቶም ካምፓኒታት ኣድቨርታይዝመንት ናቶም ቀደም ብፍላየርስ፣ ብፖስተርስ፣ ብገለመለ፣ ብቴሌቪዥን እዩ ነይሩ። ሎሚ መብዛሕቱ ብሶሻል ሚድያ ብመልክዕ ቪድዮ እዩ ዝኸውን ዘሎ። ስለዚ ናይ ቪድዮ ኤዲቲንግ ምልከት ክህልወካ ኣብ ናይ ዕዳጋ ናይ ስራሕ ዓለም እውን እቲ ዝበለፀ ዕድል እዩ። ኣብ ቢዝነስ ዓለም ብዝቐለለ፣ ንኣብነት ናትካ ቢዝነስ ድዩ ናትካ ነገር ክትገብር ተኮይንካ፣ ባዕልኻ ከተቀናብር ትኽኢልካ፣ ነብስኻ ነቲ ናትካ ፕሮዳክት ነቲ ናትካ ሰርቪስ ንዕዳጋ ብዝበለፀ ናብ ሰባት ከተቕርቦ ይሕግዘካ ማለት እዩ። ስለዚ ከም ሰብ መጠን ወላ ቢዝነስ ኣያቱን ወላ ኣብ ገለ እንተደልካ፣ ኣብ ህይወትካ፣ ኣብ ናብራኻ፣ ኣብ ሆቢስ ናትካ፣ ኣብ ስድራኻ ሓደ ኣገዳሲ ፍልጠትን ክእለትን ከምኡ ድማ እንተለካ ድማ ዝውስኸልካን ዘዕግበካን ዘኹርዓካን ዳ እምበር ዘሰክፈካ ወይ ዘይጠቅም ስኪል ኣይኮነን። ኣብ መዓልታዊ ህይወትና ክንጥቀመሉ ንኽእል ስኪል ወይ ከዓ ክእለት እንተሎ ወይ ጥበብ እንተሎ ኤዲቲንግ እዩ ክኸውን። So መን ኣሎ ኢንስታግራም ዘይጥቀም? መን ኣሎ ቲክቶክ ዘይጥቀም? መን ኣሎ እቲ ዘይጥቀም? ስለዚ ደስ ዝበለና ኣብ ስነ ጥበብ ድዩ፣ ኣብ ፊትነስ ድዩ፣ ኣብ ስፖርት ድዩ፣ ኣብ ካልእ ድዩ፣ ነገራት ኣቀናቢርካ ናብ ዕዳጋ ወይ ከ ናብ ሚድያ ከተቕርብ ዘኽእለካ ክእለት ተሎ ናይ ኤዲቲንግ ክእለት እዩ። So ኣብዛ ትምህርቲ እዚኣ ብቕልል ዝበለ ከመይ ጌርኩም ኤዲቲንግ እቶም ዝበለፁ ወይ ካብቶም ኣለዉ ዝበሃሉ ቴክኒክስ፣ ቱልስ ወይ ከዓ መሳርሒታት ናይ ኤዲቲንግ ክትፈልጥዎም ኢኹም ስቴፕ ባይ ስቴፕ። ቀፂልኩም ድማ ከመይ ጌርኩም ሓደ ፕሮጀክት ካብ መጀመርያ ክሳብ መወዳእታ ብቕልል ዝበለን ብሶፊስቲኬትድ መንገድን ኩሉ እቲ ኣገባባት እናረኣኹም፣ ልዕሊ ኩሉ ድማ ናትና ትምህርቲ እንታይ ክኸውን ንደልዮ? ተማሂርኩም ርኢኹሞ ጥራይ ጠጠው ክትብሉ ዘይኮንኩም፣ እናረኣኹም ከምኣ ክትገብሩ ኣብ ቴሌፎንኩም፣ ኣብ ካልእ ቴሌፎን ወይ ከዓ እናቐያየርኩም ስክሪን ነቲ ትርእይዎ ዘለኹም ንስኻትኩም እውን ኣብ ተግባር፣ ኣብ ኣክሽን፣ ኣብ ስራሕ ከተውዕልዎ ዘኽእለኩም ጥበብን ክእለትን ትምህርትን ክንበኩም ምዃንና ክሕብር ይደሊ። So ከምታ ኣብ ዝሓለፈ ብዙሕ ኮርሳትና ብዙሕ ሰብ እናተማሃረ ነብሱን ህይወቱን ክእለታቱን ዘማዕብል ዘሎ ናይ ኮምፒውተር ኮርሳት ናትና ብዙሓት ሰባት ተማሂሮሞን ይመሃርዎን፣ ብዙሕ ኣብ ህይወቶም ድማ ለውጢ ፕራክቲካሊ ኮምፒውተርካ ከመይ ጌርካ ተለልያ፣ ከመይ ጌርካ ትፈልጣ፣ ከመይ ጌርካ ትጥቀመላ ዘርኢ ኮርሳት ኣለና። እዚ ድሮ ብዙሓት ሰባት ተጠቂሞምሉ ኣለዉ። እዛ ናይ ቪድዮ ኤዲቲንግ ድማ ሓደ ካብቲ ንነዊሕ ዝሰራሕናለን ሕጂ ድማ ናብ ፍረ በፂሓ ዘላ፣ ከመይ ጌርካ ነዚ ዘሎ ቴክኖሎጂ ተጠቂምካ ናብ ዕዳጋ ሓደ ፕሮዳክት፣ ሓደ ቪድዮ፣ ሓደ ኮንተንት፣ ሓደ ትሕዝቶ ክትቀርብ ትኽእል። ብኡ መንገዲ ድማ ኤዲቲንግ ሓደ ዓቢ ስራሕ እዩ። ናይ ውራያት ድዩ፣ ናይ መርዓታት ድዩ፣ ናይ ኮንሰርት ድዩ፣ ናይ ገለመለታት ኤዲት ብምግባር ኣብ ገዛኻ፣ ኣብ ላፕቶፕካ፣ ብቴሌፎንካ ጽቡቕ ዝኾነ እቶት ክትገብረሉ ትኽእል። ልዕሊ ኩሉ ድማ በዓል ዩቱብ፣ በዓል ቲክቶክ፣ በዓል ካልኦት ብሕጂ ዝመፁ ቴክኖሎጂስ ብዝበለፀ ክትጥቀመሎምን ክትዓብየሎምን ምንጪ እቶት ክትገብሮምን ክትሕግዘካ ትኽእል እያ። ጎኒ ጎኒ ናይዛ ትምህርቲ ዩቱብ ከመይ ጌርካ ኢፌክቲቭሊ ክትጥቀመሉ ትኽእል፣ ከመይ ጌርካ ብዩቱብ ክትዕወት ትኽእል፣ ከመይ ጌርካ ንዩቱብ ይኹን ንኻልኦት ሶሻል ሚድያ ኣብ ረብሓኻ ክትገብሮም ትኽእል ዝሕግዝ ትሕዝቶ ወይ ምኽርታት እውን ክንህብ ኢና። ስለዚ ንዑ ተጠቂምኩም ኣብ ህይወትኩም ንኽትዓብዩሉን ንኽትልወጡሉን ድማ ናይ ወትሩ ፃውዒተይን ምኽረይን ማዕዳይን እዩ። So ክንዲ ምንታይ ፅቡቕ እዩ፣ ክንዲ ምንታይ ይጠቕመካ፣ ስጉምቲ ወሲድካ ክሳብ ዘይተበገስካ ለውጢ የለን። ስለዚ እቲ ቀዳማይ ኢንቨስትመንት ኣብ ህይወትና ክንገብሮ ንኽእል፣ እቲ ዝበለፀ ኢንቨስትመንት ኣብ መሬት ወይ ኣብ ገዛ ወይ ኣብ ገለ ዘይኮነ፣ ኣብ ርእስናን ኣብ ክእለታትናን እዩ። ምኽንያቱ ክእለትና ምሳና ዝኸይድ፣ ኣብ ዝኸድናዮ፣ ኣብ ዝወደቕናዮ፣ ኣብ ዘበልናዮ ሰብ ክወስደልና ዘይክእል ዕቑር ሃብቲ ናትና፣ ኣብ ውሑስ ቦታ ዘሎ ሃብቲ ናትና እዩ። ስለዚ ነዚ ክእለታት ሒዝካ ኣብ ትኽክለኛ መዓላ ከተውዕሎ ተጀሚርካ ድማ ኣብ ስራሕካ፣ ኣብ ጉዕዞኻ፣ ኣብ ህይወትካ፣ ኣብ ቢዝነስካ ዓቢ ለውጥን ዓቢ ዕብየትን ክትገብር ክሕግዘካ ይኽእል እዩ እናበልኩ፣ እዛ ሓዳሽ ኮርስ ንኽትሳተፍዋ ብትሕትና ይዕድመኩም ማለት እዩ። So ከም ወትሩ እቲ ሰፊሕ ሓበሬታ ናይቲ ኮርስ ኣብ ሊንክ ታሕቲ ክህልወኩም እያ፣ ወይ ከዓ ኣብ ድራር ኣካዳሚ ዌብሳይትና ከም ትሪእዎ ዘለኹም ኣብዚ ቪድዮ እውን ኣብ ኣቲኹም ራእይዎ። ኩሉ እቲ ሓበሬታ ብንጹር ኣብኡ ኣስፊርናልኩም ኣለና። ተመዝጊብኩም ኣቲኹም ተማሂርኩም ናብ ኣክሽን ከይድኩም ኣብ ህይወትኩም ለውጢ ክትገብርሉ ድማ ናይ ወትሩ ትጽቢተይን ትምኒተይን እዩ። I hope you like this። ተፈቲኹማ ላይክ ሃብዋ፣ ናብ ካልኦት ንክትባፅሕ ድማ ሼር ግበርዎ እናበልኩ እዛ ርእስቲ ኣብዚ ክዛዝም እየ። ኣብ ካልእ ክሳብ ንራኸብ። ደሓን ኩኑ እብለኩም። ጽጽቡቑ ንዓኹም፣ ሰናይ ዕድል፣ ሰናይ ናይ ትምህርትን ዕቤትን ግዜ ይኹነና እናበልኩ ክሰናበተኩም እየ። ደሓን ኩኑ። ቻው።